ባባ ብርሃነ ርእሱ ጸፍዖ። ባባ ብርሃነ ናይ ብሓቂ ሓበሻ እዩ። ሓደ መዓልቲ ኣቦይ ብሓሳብ ክሓልም ከሎ ምስ ረኣየ፣ ክላግጸሉ ጀሚሩ። ኣብ እዝኒ ኣቦይ ሕሹኽሹኽ ኢሉ፣ "እዚኣ ኣብኡ ኮፍ ኢላ ዘላ ጽብቕቲ ጸላም ሉል እያ።" ኣቦይ ብሕልሚ፣ "እወ" ኢሉ። ብድሕርዚ ባባ ብርሃነ ርእሱ ጸፍዖ። ወደይ ኣዝዩ ፈራህ ስለ ዝኾነ ክዛረብ ኣይከኣለን እዩ። ኣቦይ ከም ኮሚደረ ድሙቕ ቀይሕ ኮነ። ኣዝዩ ሓፈረ። ድሕሪኡ ኣቦይ ሕሹኽሹኽ ኢሉ ንባባ ብርሃነ፣ "ከመይ ገይረ እሞ ክዛረባ?" በሎ። ኣቦሓጎይ ከተባብዖ እኳ እንተፈተነ ኣይተዓወተን። ኣብ መወዳእታ ኸኣ፣ "እንተዘይዘራረብካያ ደሓን ኩን፣ ኣነ ክዛረባ እየ" ኢልዎ። ኣቦይ ቅድሚኡ ሓፊሩ እኳ እንተነበረ፣ ሕጂ ግና ዝመውት ዘሎ ኮይኑ ተሰምዖ። "ባባ፣ በጃኻ ግደፎ፣ ካልእ መዓልቲ ክዘራረባ እየ" ለመነ። ኣቦሓጎይ፣ "ሓንሳእ ምስ ቆረጸ ክትልውጦ ኣይትኽእልን ኢኻ።" ኣደይ ብየማነይቲ ኢዳ ገይራ ናይ ጾም መግቢ ክትበልዕን ብዛዕባ ሰዋስው ትግርኛ እትገልጽ መጽሓፍ ከተንብብን ከላ፣ ኣቦሓጎይ ናብኣ ከይዱ። ኣቦይ እንታይ ከም ዝብላ ምእንቲ ክሰምዕ፣ ነቲ መስመር ቡፌ ከም ዝጸርዮ ኣምሲሉ ከኣ ቀረበ። ምርዳእ ዝሓትት ሕቶታት። Comprehension questions. ባባ ብርሃነ እንታይ ዓይነት ሰብ እዩ? ዳንኤል እንታይ ዓይነት ሰብ እዩ? ድሕሪኡ እንታይ ዝኸውን ይመስለካ? Come back next time to find out what happens next. If you want to follow along with the English or Tigrinya while you're listening, you can find the transcripts on my website. You might already be there if you're listening to the embedded Spotify audio. Tigrinya short stories are produced by CrossGen. We hope to see you next time. ብሩኽ መዓልቲ።